كاب أجلجلو تلفزيون تعزو سلام تناطق زغبركم تغطاتلتنا كم يتمشي بقطاطر هاجرنا لك ساعة شعات كوين اللون لوم 21 ترسلالو زينا مسنا روح يزالكم قريبا لهم عادي من مكتالكم بغبر زعد من صام تصنح ميكائيل حركو فلما كن بك عندنا توتاتو فيلم أبي زواتات مأكلنا عن سوام سجبر مرمرة ثلاث زيكاتات بكورونا فيروس مكافم ترقاقيجو ركاب ماين حامدن زغبر زلو وفري عبيت عوتات يركب أبنو زوبا صنع فيلم عاتك بسافرتات تصمو معبالة يرلو أبزيناتات وصاي بريزيدنت جو بايدن حيالو كابتي بمحضار بريزيدنت ترامب ستوست لسكمتات كسروزو جميرو أبي كتما بغداد أبي مرعدا قاب استغايد مانتا متقعت بومبو هدو ساسان كتنسبات توتلو باكستان عبود زبلتو فتنة بلاستيكاوي مسال كم زكايرج قليصا زرزر زينا فلما حبريتا كاب مستعنا لومي عسران حدن طريا بموشبي ماكلا زوباتات ماكلن عن سبان بستقبر ناي لابراتور مرمراتات سلسة زيكاتات بكورونا فيروس ملكافهم ترقاقيزوم كابز يوم كلتا عبس مرا زوبا ماكل حانت دماب كرن زوبا عن سباتو شيبهم تصونيحهم زي كم زيلين كله 58 تنا زوبا قاش باركا شوعتا زوبا ماكل حموشاب زوبا سيمنا وقعي بحر بتغلاله 7 اب هوسبيتالات تعقيبهم زدلي كنكن كجبر لهم صنح زيكاتات حاويهم ننا بيتهم تفانيم علو بز مسره تغلاله قصر بكورونا فيروس تلفو زيكاتات كسابلومي حريشحن 913 بصيحلو حريشحن 304 كابزيوم حاويهم استفانو شيدشه بموز تفليو شيدشه 3 دما غنا اب هوسبيتالات تعقيبهم زركوبيهم نسر طعنا 21 طري 2021 نابي كالزينا مسنسجرم اب هاجرنا كينو موحاس زسته ماي سبن طريتن اب عامت كاب كريتك ساب 3 غيزه مرتن محفاظ صاب معقاب ماين حمدن زغبر زلو غزي فوفري عبيت عوتات يركبلهم ጋዜጠኛ ዳናይት ገብሪሆ ዘዳለው ተጸብጻብ ይስዕብ معقاب ماين حمدن كاب عندتات حرشاو لمعات إيرترا ስለዝኾነ ዝተፈላልይ ዓቐን ዘለዎን ዲጋታት ብምህናጽ ብሰፊሑ ይስራሓሉን ገዚፍ ወፍሪ ይግበረሉን ከም ዘሎ ማእከል ካርታን ሓበሬታን ገሊጾም እቲ ማእከል ንኤሪና ኣብዛሃቦ ሓበሬታ ካብ ንድፊ ክሳብ ህንጸትን ቀረብ ጥረ ነገራትን ብውሽጣዊ ዓቕሚ ዝተማልኣለን ብጠቕላላ ኣስታት 945 ዓበይትን ንኣሽቱን ዲጋታት ተሃኒፀን ከም ዘለዋ ካብዚአን ድማ እተን 345 ዓበይቲ ምዃነን ብምጥቃስ ኣብ ከባቢአን ዝርከብ ናይ ሕርሻ መሬት ብምልማዕ ውሕስነት መግቢ ንምርግጋጽ ይስራሕ ከም ዘሎ ሓቢሮም ኣብ ዝሓለፈ 17 ዓመታት ኣብ ዞባ ጋሽባርካ ዲጋታት ገርሰት ፋንኮ ጽሙቕ ፋንኮራዊ ባደሚትን ከርከበትን ኣብ ዞባ ደቡብ ዲጋታት ምስላምን ሎጎን ኣብ ዞባ ሰሜናዊ ቀይሕ ባሕሪ ድማ ዲጋ ጋሕቴላይ ካብተን ብዕቤተን በቀዳምነት ዝጥቀሳ ምዃነን እቲ ዕላማ ድማ ኪኖ ሙሓስ ዝስተማይ ሰብን ጥሪትን عند حقوق نايتي أب عمد كاب كلتا كساب 3 جزء عينتها ومهرتن محفظ زجبر حرشة وفرتات كم زخناون اتماكل يرد نديجا كركبت كم أبنت بمتقاس 330 مليون متر كيوب ماي كتحز كم اتخل بزد ما 26 هكتار نمل مع كم زكال زت قصت حبريتا درو 10 هكتار نعو زبقع تحت أرض حرشان تواديدو اتسرح تباقاقي سوخم زلو أبريهم أبجيب دو زوبا دوبا وقيح بحرون أستات 4 مليون متر كيوب ماي ناي محز عقم زلوا ديغان مهنات وطن وطيو كم زلو مستزازم الدماغ قرب ماي كتما عسب أبرس محاس أبت كبابي نزكايد حرشاوي نتفتات كدرع تسفا كم زقبر لا أردئوم أبزي ناب أغرو إندستري أنفيتو زسرحالو زلو هنس الديغاتات درجو زحالو مسالت أتا تواديدو وفرتات أبز بقاقسلو زلو وان عقم زيغاتات قدام النت كم زوهابو كفل تخايلو الله أبنو زوبا صنعف بمصنوز لمع زلو كبسافرتات توفاح كوخن زيت أوليعين باستخاد لتسعرن مجون نستتغللو كبابن أبي تصبو كنتات كم زركب تقليتهم المعتي أبزهاب وحابريتات درو أبي فرز بتصح توفاح بحستون متن زمسكنو تيتيري كبا كم زلو بمتقاس حرصوت بسفيحو كزوترو والكسبات دما أبي كترا بايتهم تخيلهم تتكأمت كوخن أزخاقيرهم
ኣብቲ ናይ ከበሳዊ ፍረታት ዝለምዓሉ ዘሎ መሬት ብወቕቲ ዝፈርይ ዝተፈላለዩ ኣሕምልቲ ኣእካል ናይ ቀባ ዝእትን ኣልፋን የልምዑ ከምኡውን ናይ ጸባ ከብቲ የርብሑ ከም ዘሎ ብምጥቃስ ድማ ኣብ መጻኢ ብሰፍሐ ክድፋኣሉ ምንቲ ደገፍ ሚኒስትሪ ሕርሻን ዝምልከቶም ኣካላትን ከይፍለዮም ተላብዮም ኪላ ልምዓት ጀራዲናቶ ዘርሰናይ ገብረ እግዚአብሔር ብወገኑ ዘይተኣውሊዕን ኮኽን ኣብ ዕቤቱ ጽቡቕ እኳ እንተሎ ዛጊድ ፍረ ከም ዘይጀመረ ኦና ዝዓይነቱ ቱፋሕ ግን ዝሓሸ ምህርቲ ይርከቦ ከም ዘሎ ኣረዲዩ ኪላ ምክልኻል በቕሊ ኣቶ ነበር ገብሪ ህይወት ድማ ሓረስቶት ሓሓሊፉ ኣብ ተኽሊ ቱፋሕ ዝርአ ሓሪጫዊ ፋንጋስ ንምጥፋእ መድሃኒት ክጥቀሙ ብሓፈሹ ባልዓትን ሕማማትን ከወገዱ ግና ግራውቶም ብግቡእ ክድኩዑን ብፅሬት ክሕዙን መድሃኒት ኣብ ዝጥቀሙሉ እዋን ድማ ግዜን ኩነታት ኣየርን ኣብ ግምት ከእትዋ ተሓሳሲቦም ኣብ ዞባ ሰንዓፈ ኣብ 2012 ንሓረስቶት ውልቀ ሰባትን ትካላት መንግስትን ከበሳዊ ፍረታት ከም ተዓደለ ካብ ቤት ጽሕፈት ሕርሻት ዞባ ዝተረኽበ ሓበሬታ ይነጽር ኣብ ዞባ ሰሜናዊ ቀይሕ ባሕሪ ክሊማን ጂኦግራፊያዊ ኣቀማምጣን ናይቲ ዞባ ብግምት ብምእታው ምንጪ ስተ ማይ ሰብን ጥሪትን ንምውሓስ ሓይል ጻዕርታት ክካየድ ጸኒሑ ኣሎ ብዛዕባ ዝተሰላሰለ ስራሕን ውፅኢቱን ወኪል ሪና ማሕረበላይ ዘዳሎ ጸብጻብ ኣሎ ፉርቱና ዓንዶም ከተቕርበያ ኣብ ዞባ ሰሜናዊ ቀይሕ ባሕሪ ክካየድ ብዝጸንሐ ጻዕሪ ካብ 386,000 ነበርቲ እቶም 237,000 ማለት 70 ሚታዊት ተጠቀምቲ ጽሬቱ ዝተሓለዉ ማይ ከም ዝኾኑ ጨንፈር ሃብቲ ማይ ገሊጾም ሓላፍቲ ጨንፈር ኣቶ ሃብተጽዮን ብርሃነ ነሪና ኣብ ዝሃቡ ሓበሬታ ምንጭታት ማይ ንምውሓስ ብዝተሰላሰለ ስራሕ ኣብ መላእቲ ዞባ ብጠቕላላ ልዕሊ 200 ዒላታት ተኻዒተንን ትሕቲ ቅርጺ ተዋዲዱለንን ኣገልግሎት ይህባ ከም ዘለዋ ብምጥቃስ ኣብ ዝተፈላለዩ ንኡስ ዞባታት ስራሕ ዘሎ ዲጋታትን ራህያታትን ድማ ኣብ ምህብታም ትሕተ ባይታዊ ማይ ልዑል ኣበርክቶ ይገብር ከም ዘሎ ሓቢሮም ብዞባ ደረጃ 307 ዓድታት ዘተኣማምን ምንጭ ማይ ካብ ዘለዎ ሩባታት መስመራት ዝተዘርግሓለን ክኾና ከለዋ 115 ዓድታት ድማ ብቐጥታ ካብ ቡምባ ከም ዝጥቀማ ዝገለጸ ኣቶ ሃብተጽዮን ልዕሊ 3 ሚልዮን ናቕፋ ወጻእ ዝተገብረሉ ፕሮጀክት ማይ ኣንበረሚ ማይ ሓባር ደንጎሎ ላዕላይ ጎልዓሎ ኤራፋይለን ከተማ ናቕፋን ኣብ 2020 ተዛዚሙ ኣገልግሎት ይህብ ከም ዘሎ ኣብርሂም ናቱ ነፍሱ ዝኸኣለ ምንጭታት ነና ያለና ማለት እዩ ሓደ 77 ዝኣክል ብፀሓይ ወጻዓት ዝሰርሕ ምንጭ ማይ ኣለና ብኤሌክትሪክ ዝሰርሕ እውን 19 ኣለና ብጀነሬተር ዝሰርሕ እውን 42 ብሞተር ሞናሊፍት ኣካልናቱ ማለት እዩ እውን 43 ኣሎ ካልእ ተዛዓበየ ቁፅሪ ብናይ ሃንድ ፓምፕ ንጥቀመሉ ምንጭ ማይ ኣለና ማለት እዩ ብድምር በዞም ኩሎም ክትሪኦም ከለካ ሕጂ 307 ዝኣኽሉ ዒላታት ኣለውና ኣብዚ ነዊሕ ግዜ ክሳቐፀል ሕውን ናይ ናቕፋ ሽግራት ነርና ኣብ ጎቦታት ዝነብር ናይ ረባሕዮ ማለት እዩ ብመጠኑ ስድጋታት ተሰርሑ ናይ 12 ዓዲ ዝፈትሐ ዓብ መስኮት ዝኸፈተልና ዲጋታት ወይ ምንጭ ማይ ኣለውና ማለት እዩ በዚኦም ጌርና ዝሂወት ንኸይድ ማለት እዩ ምንቁልቃል ትሕተ ባይታዊ ማይ ዘይውሕሉል ኣጠቓቕማን ሕፅረት ቀረብ መሳርሒታትን ካብ ቀንዲ ዘጋጥሞም ብድሆታት ምዃኑ ዝጠቐሰ ኣቶ ሃብተጽዮን ነዚ ንምፍታሕ ምስ ናይ ስራሕ መሻርክቲ ምስራሕ ራህያታትን ዲጋታትን ከምኡውን ምክያድ ጎስጓሳትን ስልጣናታትን ዘጠቃልል ዕቱብ ንጥፈታት ይሰላሰል ከም ዘሎ ኣረዲኦም ብውሽጢ 5 ዓመት ዳርጋ 7 ሓደስቲ ፕሮጀክታት ተሰርሓ ኣለዋ ማለት እዩ እተን 4 ኣብ ዞባ ግንዳዕ ኣብ ማይ ሓባር ኣብ ላዕላይ ደንጎሎ ኣብ መትከል ኣብየት ማለት እዩ ራብዓይቲ ኸ ኣብ ኢንበረሚ ኣብ ዞባ ባፅዕ ማለት እዩ ስለዚ ካብዘን 4 እተን ክልተ ጽቡቕ ተሰሪሐን ስጋብ ዝስራሕ ስጋብ ሕጂ ኣብ ድሓን ደረጃን ጽቡቕ ኣገልግሎት ይህባ ኣለዋ እዚ ጉዳይ ናይ መትከል ኣብየትን ናይ ደንጎሎ ላዕላይን ግን ቁሩብ ምስ ናይ ሙያ ዝተኣሳሰር ፀገማት ናይ ሶላር ሲስተምን ምስ ናይ ምንጭ ማይ ናይ ዒላ ዘሎ ፀገማትን የጋጥም ስለ ዘሎ ስጋብ ሕጂ ኣብ ፍታሕናቱ ነናደ ከም ዘለና ኩሉ ናይ ዋዒ ናይ ጨዋምነት ናይ ዘለዎ ምስ ኩሉ ዘጋጥመና ሽግራት ኣብ ድሓን ደረጃ ኣለና ኢና ክንዛረብ ንኽእል ዝተዋደደ ስርዓት ቀረብ ማይ ህዝቢ ተረኪቡ ከም ዘመሓድሮ ይግበር ከም ዘሎ ጠቂሱ ድማ ካብ ኣታዊታቱ ቀጻልነቱ ከም ዝወሓስ ይግበር ከም ዘሎ ንዘጋጥሞም ምብልሻው ዝጽጉኑ ክኢላታት እውን ኣብ ነፍሲ ወከፍ ዓዲ ሰልጢኖም ምህላዎም ገሊጾም ኣቶ ሃብተጽዮን ብርሃነ ኣብ መወዳእታ ኣብ ንኡስ ዞባ ዳህላክ ከምኡውን ኣብ ዓድታት ኩብኩብ ቅላመትን ካልኦትን ዝረአ ፀገም ማይ ንምቅላል ኩዕታ እኳ እንተተኻየደ ዛጊት ውፅኢት ክርከቦ ከም ዘይተኻእለ ብምሕባር እቲ ጻዕሪ ግን ቀጻሊ ከም ዝኾነ ኣረጋጊጾም بعبت كومن سرحتنياتات منقسن زوات او حريميتن عصوت وحد الشحنافة نتسقوما سدرا سوات كم تمارح وكيليرين حبيرون
እቲ ንሱሳን ሓደን ስድራ ስዋ ዝተዓደለ ገንዘብ 79,000 ናቕፋ ነበርቲ ምምሕዳራት ከባቢ እቲ 32,000 ናቕፋ ድማ ኣብቲ ዞባ ዝነጥፉ ስራሕተኛታት መንግስቲ ዘበርክትዎ እዩ። ብዓሰርተ 8 ጥር ኣብ ዝተኻየደ መስርሕ ምዕዳል ኣመሓዳር ዞባ ፍዓበታቶ ኣሕመድ መሓመድ ኑር ረጀብ ኣብ ዘስምዖ ቃል እቲ ዝተዋፅአ ገንዘብ መቐፀልታ ናይቲ ኣቐዲሙ ዝተገብረ ተመሳሳሊ ደገፍ ምዃኑ ብምጥቃስ ብዝለዓለ ክቕፅልዎ ዘለዎ እምነት ገሊጹ። ኣብ ዞባ ደቡባዊ ቀይሕ ባሕሪ መንስያት ኣብ ከባቢኦም ጸላው ተራ ክህልዎም ብዝተገብረ ጻዕሪ ኣብ ዝተፈላለየ ንጥፈታት ኣድማ ኣበርክቶ ይገብሩ ከም ዘለዉ ሓላፊ ሃማመት ኣብቲ ዞባ መንሰይ ዑስማን ዓብደልቃድር ሓቢሩ። ነሪና ኣብ ዝሃቦ ሓበሬታ መንሰይ ዑስማን መንስያት ኣብ ዝተፈላለዩ ውዳቤታትን ክለባትን ተጠርኒፎም ንቕሓቶም ዝዕብይሉን ኣፍልጦም ዘስፍሑሉን ንጥፈታት ከም ተኻየደ ብምጥቃስ ተሳታፍነቶም ዝምስገን ምዃኑ ገሊጹ። ኣብ ዝሓለፈ ዓመት መንስያት ሰራሕተኛታትን ተማሃሮን ምስ ዝምልከቶም ኣካላት ተዋሂዶም ዝተፈላለዩ ማእቶታዊ ንጥፈታት ኣብ ምስልሳል ትግባር ቅጥዕታት ምክልኻል ኮሮና ቫይረስ ኣብ ምርጋፅን ዜጋታት ነፍሶም ክከላኸሉ ኣብ ምግስጓስን ብህዝብን ትካላትን ንጽጉማት ዝተበርከተ ሓገዛት ኣብ ምክፋል ከምኡውን ስድራ ስዋዕት ኣብ ምሕጋዝ ዕዉት ዕዮ ከም ዝዓመሙ እውን ኣብርሂቡ። ሓላፍነት ምንባይ ስድራ ስዋዕት ካብ ቀንዲ መደባት ስራሕ ውዳበ መንስያት ሰራሕተኛታት ምዃኑ ዝጠቐሰ መንሰይ ዑስማን ኣብ ኩለን ትካላት መንግስቲ ዝነጥፉ መንስያት ኣብ 6 ንኡስ ጨናፍር ተወዲቦም ካብ ወርሓዊ ደመዞም ስሩዕ ተቆራፂ ብምግባር ዝኣከብዎ 165,000 ናቕፋ ብጨንፈር ሚኒስትሪ ዕዮን ማሕበራዊ ድሕነትን ዝተለለዩ ስድራ ስዋዕት ከም ተዋሃበ ሓቢሩ። ኣብ ዝሓለፈ ዓመት ብ15 ስድራ ዝጀመረ ምንባይ ስድራ ስዋዕት ኣብዚ ዓመት እዚ ናብ 50 ክዓቢ መደብ ተታሒዙ ከም ዘሎ ብምብራህ ድማ እቲ መደብ ንክዕወት መሻርክቲ ኣካላት እቲ ልሙድ ምትሕባሮም ክቕፅሉ ኣዘኻኺሩ። ምስ ዜናዊ መሰናዶ ኤርቲቪ ከም ዘለኹም ክቡራት ተዓዘብቲ ድሕሪ እዛ ሓፃር መሰጋገሪና ሃገራዊ ዜናታት ሒዘኩም ለሰብኩም ንምክታልኩም ክትቅፅሉ ደጊመ ብኽብሪ ዕድም كما تنحكم كبرات عزبتي زينا ومسنادونا تكتاتل مهلاكم زينا نمسكن زيناتات يغتصل زينا وزاي مبل 46 بريزيدنت امريكا كوينو تمال عسرات الريق على محلات فتصم جو بايدن حيالو كابتي بمحدار بريزيدنت ترامب ستوست سقومتات كسورزو كم جمر معكنا زينا قالحن بريزيدنت بايدن امريكا داغماي ناب كلماو سمع باريسن ودبتعنا عالم كتملس مهانا بتصحفت ابزاتولو قداماي معلتي يحبرون بزي كازي بريزيدنت بايدن اب غداي زي حغان سدتنياتات كمون ام ممكات كورونا فيروس نصنحه اتا حزا كخلصو مخانو نافليطلوم ود 78 عامت بريزيدنت جو بايدن اب وان ممحدار بريزيدنت باراك اوباما كاب 2009 كساب 2017 مختل بريزيدنت كوينو كم زغلغل ايرسان مختلو خدكون مزيزوا زلو كامالا هاريس دما اب تاريخ حبرات منغستات امريكا نزمزنت زبغعت ناي فلما قوال نستيتي كوين الله تشاينا بمبل 28 يغريتام تشاينا بالعل 28 سمز امريكا اقدا كتصنع كم زوسنت ب10 طري افريقام اتيوم مينستري قدات وصاي امريكا زنبره مايك بومبيو زركبوم لعلوت سمزي انصار ربحات تشاينا كسرح زصونح مخانوم ሚኒስትሪ ጉዳያት ወጻኢ ቻይና ኣብዝሃቦ መግለጺ ሓቢሮም ብመሰረቲ ገራቶም ሰበስልጣንን ስድራቤቶምን ናብ ቻይና ከያቱ ክኽልክሉ ምዃኖም ተፈሊጡሎም ብዘይካዚ ምስቶም ሰበስልጣን ምትሓዝ ዘለወን ትካላት ኣሜሪካ ምስ ኩባንያታት ቻይና ንግዳዊ ንጥፈታት ከካይዳ ከም ተኣገዳውን ተገሊጹ እቶም ላዕለዎት ሰመዚ ምምሕዳር ፕሬዚደንት ትራምፕ ነበር ዲፕሎማሲያውን ንግዳውን ዝምድና ቻይናን ኣሜሪካን ክሽዕከር كان ده هندست كم زنبرو منسري قدات وصاي تشاينا حبيرو لهم امريكا قديما اب لعلي سمزن تكالات تشاينا تدغاغام غراتات كتصدق مصنحه صبصبات يتوسم لومي إسران حدن طري اب ساعات نغو اب ماكلاي شنخ كتما بغداد عراق اب زركب عمر عراق اب استخايد مانتا متقعت بومب بوحدو 32 سوات كم تقتلوا معكنا زينا قالحين سمت سطا كتما بغداد اب زهابو مغلصي بتي نفس قتلتاوي متقعت بومب
ብኸቢድ ዝተሃስዩ ዝርከቦም ልዕሊ 70 ካልኦት ከም ዝቆሰሉ ብምጥቃስ ቁፅሪ ዝሞቱ ክውስኽ ከም ዝኸላሚቶም ኣለዉ ሳጊ ናይቲ መጥቃዕቲ ሓላፍነት ዝወሰደ ኣካል ግን የለን እንተኾነ ግን መንግስቲ ኢራቅ ኣብ 2017 ሙሉ ብምሉ ከም ተደምሰሰ ዝገለጾ ሽበራዊ ጉጅለ ዳዕሽ ዘካይዶ መጥቃዕታት ኣሓይልዎ በምህላው ብዝተፈጸመ ክኸውን ዘሎ ተኽእሎ ልዑል ምዃኖም ምስቲ ሃገር ቅርበት ዘለዎም ተንተንቲ ዝሕብሩ ኣብ 2003 ኣሜሪካ ንኢራቅ ወሪራ ድሕሪ መሓዛን ዓመታት ብዝቐጸለ ግጭት ነፍሰ ቅትለታዊ መጥቃዕታት ኣብ ከተማ ባግዳድ ዕለታዊ ተሪኦ ከም ዝነበረ ዝሕብሩ ጸብጻባት ኣብ ወርሒ ጥሪ 2018 ኣብ ዝዕዳጋ ብዝተፈጸመ ተመሳሳሊ መጥቃዕቲ ህይወት 27 ሰላማዊ ሰባት ከም ተቐዝፈ ይዝክሩ ኣብ ብሪጣንያ ሙሳኽ መልከፍቲ ለበዳ ሓድሽ ጅር ኮሮና ዝፈጥሮ ጸቕጢ ካብ ዓቕሚ ትካላት ጥዕና ንላዕሊ ወፃእ ኮይኑ ምህላው ኣብ ዝግለጸሉ ዘሎ ኣብ ዝሓልፍ 24 ሰዓታት ተወሳኺ ዝለዓለ መጠን ሞት ከም ተመዝገበ ተሓቢሩ ቀዳማይ ሚኒስትር ቦሪስ ጆንሰን ኣብ ዝሃቦ መግለጺ ብ20 ጥሪ 1820 ሰባት ብኮሮና ቫይረስ ከም ዝሞቱ ብምጥቃስ እቲ መጠን ካብታ ቀዲሙ ኣብ 24 ሰዓታት ተመዝጊቡ ዝነበረ እቲ ዝለዓለ ምዃኑ ተገሊጹ መብዛሕትኦም ግድያት ካብታ ብኮሮና ዝተለኽፍሉ ዕለት ድሕሪ 28 መዓልታት ከም ዝሞቱ ዝሓበሩ ኪላታት ጥዕና ብሪጣንያ ናይዚ ጠንቂ ንምንጻር ይስራሕ ከም ዘሎ ኣረዲኦም ብሪጣንያ ኣብ ኣህጉር ኤውሮጳ ዝለዓለ ለበዳ ኮቪድ-19 ዝጠንቁ ሞት ዝተመዝገበላ ክትከውን እንከላ ኣብ ቀዳማይ መንፍቕ ናይ 2020 ቁጠበን ብልዑል ካብ ሳሃስያ ብኢንዱስትሪ ዝበልጸጋ ሃገራቱን ብቐዳምነት እትጥቀስ ምዃና እዩ ዝሕበር እንተኾነ ግን ብሪጣንያ ክታብ ፀረ ኮቪድ-19 ጀሚራ በምህላዋ እዚ ምቁጻርቲ ለበዳ ዝህልዎ ደገፍ ልዑል ከም ዝኸውን ኪላታት ጥዕና ተስፎኦም ይገልጹ ኣለዉ ኣብ ብሪጣንያ ብኮሮና ቫይረስ ናይ ዝተለኽፉ ጠቕላላ ቁፅሪ ልዕሊ 3.5 ሚልዮን ናይ ዝሞቱ ድማ ልዕሊ 93,000 በፂሑሎም إسرائيل بعثته عتن عسران طرياب لعلامات وشمت غازا دبداب تانكتات كم ذكرت كابت كباب الصوفون زينا رديوم بس تقايد متقعتي اب لعلي هيوت سب زوردك سارا كوانت زيلا اب تحتك صباحه في الشام منبر ابايت دماب فلاي عنوت كم زورده سب مزير سم حدار فلسطين حبيرهم إسرائيل تدبداب اب وتهدراو علامات من قصاص حماس كم تخايد كوات جلص انتلا اتي من قصاص غنا سلاماوين سبات نمساي كم تفصمه يزخصص اتمتقعتي ملسه جبرنايتي كاب من قصاص حماس زمصا زلو متقعتا روكيت مغانيا إسرائيل جليصا زلام وشمت غازا كاب كلتشحن شوعتن اب كردنا اتياتو زلا إسرائيل ابتي وشمت بتكايرو ترغاغا متقعتات سباوي صطاون محبر كتبان كساراتات كم زورد صبصابات يحبرو باكستان تمال عسرات ربوشتاو عغما زمعبلتو علامو بالكع ناي موقع بقعت كم زلو زغلصتو بلاستيكاو ميسايل عوت فتنه كم زكايره افريقا منستر مكلخال باكستان ابزوصو مغلصي اتي شاهين سلسته سسمي بلاستيكاو ميسايل 2750 كيلومتر كونچف كم زخل حبيروم اتفتنه اب بحر عرب نستتخل علامه بموقع كم تفصمن عوت منبار دما اتي منستري وسيخو غليصوم باكستان نيوكليساوي اطوار كابزون ناشو منتهاجرات عالمنا حنتيام باكستان مس غوريتا هندي بستفرالي جيوبوليتيكاو ربحاتات بحفشا بغداي زوبا كاشمير دما بغندو بغصال كم الصحابه زحبرو صبصابات زي فتنه بلاستيكاو ميسايل كاب كالوت هاجرات نلعلي زياده ان هند كم زشغل مشي كبابي قربت زلوم تنتنتي يغلصوم كلتين غروابت هاجرات بغصالي فتنه استراتيجيكاو اطوار ككايرا مصنحن زحبرو صبصابات اب 2005 بزبصحو سمع مسرت فتنه تكاير هاجر نتا كاله اقديما كتفلط تقدريا نموداتا زينا اب كتما مادريد اسبانيا تمال عسرات رياب ساعات مشت بزغاطم حرغا نوتك غاز سباون نواتاون كساراتات كم زورده تقاليحهم بتحرغا بحدو 4 سبات كم زموتون 10 حدا كالوت كم زقسلون سمزم محدار كتما مادريد افليطوم بسنكتي اب ماكلاي شنختا كتما زغاطمه نوت غن زصعب بارعن كبيد نواتاو كسارا كم زوردون تغليصوم
ጠንቅቲ ኣብ በዓል 6 ደርቢ ህንፃ ሰኸስተ ሓደጋ ላሕኪ ጓዝ ምዃኑ ተሓቢሩሎ كبرات عزف نسع استدال زينو مستنادو عبزي فتصم سلام كتالكم عزيز مسكم ستورفو مرباسي ارتيف حدكم بوغني سلام